ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ንሎሚ ዘዳለናልኩም መደብ ብዛዕባ ኣብ ካልኣይ ክፋል ውድድር ታለንት ሾው በዓል ጸጋ ትብል ንታሪኽ ህይወት እትገልጽ ግጥሚ ዘቕረበ፣ ስንክልና ዘይዓግቶ በዓል ተውህቦ ድርሰትን ወናኒ ብሉጽ ኣተሓሳስባን ዝኾነ ስምኦን ኣብርሃም ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ፣ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና፣ ብቐጥታ ናብ መደብና ከነብል። በዓል ጸጋ። በዓል ጸጋየ ብምልኣት ዝነብር፣ ዓለም ከይተጸበየት ንዓለም ዝስዕር፣ ንሱ ብኣምላኹ፣ ኣምላኹ ብንሱ ዝኸብር፣ ልዕሊቶም ብሉጻት በሊጸ ዝነብር፣ ረኣለኒ ኣነ ንዓለም ዝቕይር፣ ጎደሎ ኣይኮንኩን ካልእ እቲ ምስጢር። በእምሮ እምበር ብጉልበት ህይወት ኣይምቅርን፣ እቲ ኸውታ ለይቲ ከምኡ ኢሉ ይሓድርን። በዓል ጸጋ ካብ ምዃን ዝኽልክለኒ የለን። ስንክልናስ ይትረፍ ጥዕና መሊኡ ምሉእነት የለን። ራህዋ ኣለኒ ጽባሕ ሓላፋይ ጸገም፣ ጎደሎ ኣይትበሉኒ ጉድለተይ ርኢኹም። ምሉእ ምዃን ከማን ይውሕደኒ በጃኹም። ጸልማተይ ይበርህ፣ ጉልበተይ ይጸንዕ፣ መንገደይ ይቐንዕ። ይኣምን ኣቦይ ንዓይ መዓልቲ ከም ዝሰርዕ፣ ኣብ ዝጥዕሞ ሰዓት ስጉምቲ ከም ዝወስድ፣ ይተኣማመን ፍጹም ዘይከሓድ። ከምቲ ኣብርሃም ዝበሎ ሰማይ ደረተይ፣ ተስፋ ኣይቆርጽን ዋላ እውን ክሳብ ሞተይ ብእትብል ንሓቀኛ ታሪኽ ህይወቱን ስንክልኑን እትገልጽ ብልጽቲ ግጥሙ ንደያኑን ተዓዘብትን ዘሕዘነ፣ ዝተንከፈ፣ ዝመሰጠ ንፉዕ ገጣማይ እዩ። እቲ ዘቕረቦ ግጥሚ ካብ ህይወቱ ዝብገስን ሓቀኛ ምዃኑን ከኣ ዝያዳ ተንካፊ ይገብሮ። ዘልዓሎ ኣርእስቲ፣ ዕምቆት ሓሳባት፣ መረጻ ቃላት፣ ምውሳብ ሓሳባት ተደማሚሩ ነቲ ስርሑ ብሉጽነት ካብ ዝሃቦ ረቋሒ እዩ። ብፍላይ ዘለዎ ሞራል ናይ መጻኢ መደቡ ዓቕሙን ክእለቱን ምስ ፈለጥካ ከኣ እሞ ዝያዳ ባይታ እንተረኺቡ፣ ጽባሕ ዝበጽሖ ደረጃ ኣብ ሎሚ ኾንካ ጥራይ ክትግምቶ ኣየጸግምን እዩ። ኣብ ካልኣይ ክፋል ውድድር ፉርቲ ታለንት ሾው ዝቐረበ እዩ። ስንክልና ዘይዓግቶ ትስፉው መንእሰይ ስምኦን ኣብርሃም። ኣደ ስምኦን ወይዘሮ ለተ ገርግሽ ኣብርሃ ትበሃል። በዓልቲ ሓዳርን ስምኦን ሓዊስካ ድማ ኣደ ሽዱሽተ ውሉዳትን እያ። 12 ክፍሊ ዝበጽሐት ኣባል ሚኒስትሪ ጥዕና እውን እያ። ወይዘሮ ለተ ገርግሽ ንስምኦን ነብሰ ጾር ኣብ ዝነበረትሉ ኣብ እዋን ሕርሲ ዝኾነ ጸገም ኣየጋጠማን። እቲ ጸገም ኣብ ግዜ ወሊድ እዩ። ስምኦን ኣብ 7 ወርሒ እዩ ተወሊዱ። ሚዛኑ እውን ክውለድ እንከሎ ኪሎን ፈረቓን ጥራይ እዩ ነይሩ። ድሕሪ እዚ ካብ ማይ ተመናይ እንዳ ሓራሳት ናብ እንዳ ቆልዑ ብምምጻእ ንወርሕን ክልተ ቅነን ወይ ሰለስተ ቅነን ዝኸውን ኣብ እንኩቤተር ጸኒሑ። ካብቲ ዝነበሮ ምስ ተመሓየሸ ኣብ ገዛ ኮይና ክትከታተሎ ከም ዘለዋ ነጊሮም ካብ ሕክምና ንገዛኣ ከም እትኸይድ ገይሮም። ክሳብ 9 ወርሒ ዝመልእ ለተ ገርግሽ ንወዳ ስምኦን ካብ ጡባ ሓሊባ ብስሪንጋያ ትምግቦ ነይራ። ድሕሪ 9 ወርሒ ግን ከም ንቡር ቆልዓ ዓይኑ ተኸፊቱ ባዕሉ ክጠብብ ጀሚሩ። ወይዘሮ ለተ ገርግሽ ጥዕና ወዳ ንምምሕያሽ ብቐጻሊ ናብ ሕክምና ምኻድ ኣይገደፈትን። ስምኦን ኣብ መጀመርታ ኦክስጅን ውሒድዎ ጸሊም እዩ ነይሩ። ክብደቱ ፈኲስ ከም ቆልዓ እውን ይጻወት ኣይነበረን። እዚ ድማ እቲ ሞተር ነርቭ ስለ ዝተዓጽወ እኹል ኦክስጅን ስለ ዘይረኸበ ዘጋጠመ ክስተት እዩ። ናይ ፊዚዮትራፒ ይኹን ኣኮፔንቸር ግቡእ ሕክምና ድሕሪ ምግባር ከኣ ክሳዱ ትኽ ክብል፣ ኮፍ ክብል፣ ማማ ባባ ኢሉ ክዛረብ ኣብ 2 ዓመቱ በቒዑ። ድሕሪ እዚ ከም መግቢ ምብላዕ፣ ብሚዛኑ መጠን ምውሳኽ፣ ሰብ ከለሊ፣ ካልእ ዝተፈላለየ ምዕባለታት ከርኢ ጀሚሩ። ኣብ ምሕብሓብ ስምኦን ማዕረ ማዕረቲ ወይዘሮ ለተ ገርግሽ ትገብሮ ዝነበረት ክንክን በዓል ቤታ ኣብርሃምን ደቃን እውን ዓቢ ግደ እዩ ነይርዎም። ኣብዚ ከቢድ ናይ ህይወቱ ጉዕዞ ወላዲት ስምኦን ኣብ ርእሲ እቲ ትገብረሉ ዝነበረት ኣልያን ክንክንን ንሱ እቲ ዝበለጸ ምዃኑ እናነገረትን ተስፋን ሞራልን እናሃበትን የዕብያቶ። እዛ ጅግና ኣደ ወናኒት ዘይፍታሕ ቅንኣትን ዘይንቕነቕ ጽንዓትን ኮይና፣ ተምሳሌት ናይታ ዘይትጸዓድ ኤርትራዊት ኣደ እያ። ስምኦን ኣብዚ ደረጃ ንኽበጽሕ ድማ ወሳኒ ግደ ተጻዊታ። ስምኦን ኣብ መበል 10 ዓመት ዕድሚኡ እዩ ትምህርቲ ጀሚሩ። ናይ መባእታ ትምህርቱ ኣብ ምድረ ባቡር፣ ማእከላይ ኣብ ቤት ትምህርቲ ዳሉል፣ ናይ ካልኣይ ደረጃ ድማ ኣብ ቤት ትምህርቲ ኢሳቕ ተወልደ መድህን ተኸታቲሉ። ስምኦን ካብ መፋርቕ 10ይ ክፍሊ ብርቱዕ ቃንዛ ክስምዖ፣ ድቃስ ክኣብዮ፣ ሽንትን ቀልቀልን ምቁጽጻር ክሽገር ስለ ዝኸኣለ እዩ ምስ ገበታ ናይ ትምህርቲ ድልየቱን መንፈዓቱን ሳዋ ከይዱ ማትሪክ ክካፈል ዘይከኣለ። ጥዕንኡ ካብ ዘለዎ እንተ ደኣ ተመሓይሹ ግን ንሳዋ ክወርድ መደብ ከም ዘለዎ እዩ ዝገልጽ። ድሕሪ እዚ ስምኦን ንዓለም ገጢምካ እምበር ኣብ ገዛ ኮፍ ኢልካ ክትስዕር ኣይትኽእልን ኢኻ ኢሉ ብምእማን ሶፍት ማስቲካ ካረሜላ ሒዙ ኣብ ሸቐጥ ተዋፊሩ ንዓለም ብሓድሽ ሜላ ክገጥማ ጀሚሩ። ሓደ መዓልቲ ግን ዘየለለዮ ተውህቦ ስለ ዝነበሮ ክጽሕፍ ኢሉ ምስ ጀመረ ብሓንሳብ ምልእቲ ግጥሚ ጽሒፉ። በዚ ተሓጊዙ ተውህቦኡ ብግቡእ ከለሊ ክሰርሓሉን ከድምዓሉን ክኢሉ። ንግሆ ኣብ ሸቐጥ ክውዕል እንከሎ ምሸት ከኣ ኣብ ገዝኡ ኮይኑ ይጽሕፍ። ካብ ሸቐጥ ብዝረኸቦ ኣታዊ ገይሩ ከኣ ዓቕሙ ዘፍቅዶ ንወለዱ ይሕግዝ። ብፍላይ እቲ ለዋህ ዝኾነ ህዝቢ ኣስመራ ከም ሓዉ ውላዱ እናረኣየ ብዙሕ ከም ዝሕግዞ እዩ ስምኦን ዝገልጽ። ስምኦን መጽሓፍ ናይ እኩብ ግጥምታት ወዲኡ ኣብ ቀረባ ግዜ ናብ ኢድ ኣንበብቲ ክዝርግሕ ምዃኑ እዩ ዝገልጽ። ስምኦን ብሳላ ዘለዎ ጥዑም ጠባይን ፍሕሹው ገጽን ኣብ ሸቐጥ ብዙሓት ዓማዊል ከም ዘለዎ እዩ ዝግለጽ። እዚ ድማ ከምቲ ሰብ ንገዝኡ ዝመስል ዝበሃል ስድርኡ ብስነ ስርዓት፣ ስነ ምግባር፣ ፍቕሪ፣ ሓልዮት፣ ፈሪሃ እግዚኣብሔር ኮስኪሶም ስለ ዘዕበይዎ እዩ። ብዓብዩ ህዝቢ ኤርትራ እውን ጭዋ ዝኾነ ናይ ምትሕጋዝ ባህሊ ስለ ዘለዎ ዓቕሙ ብዘፍቅዶ ንስምኦን ሓጊዝዎ እዩ። ጥዑም ቃላት ከም እኽሊ ኣብ ግራት ኣብ እዝንን ኣእምሮን ይዝርኡ እዮም። ሓይሊ ጥዑም ቃላት ኣብ ህይወት ክሳብ ተስፋ ዘሪኡ መጻኢ ከውሕስ እንከሎ፣ በንጻሩ ሕማቕ ቃላት ግና ዝነበረካ ተስፋ ቀቲሎም መጻኢኻ ክውስኑ ይኽእሉ። ስለ ዝኾነ ካብ ልሳንና እነውጽኦም ቃላት ዝተመርጹ ክኾኑ ዘለዎም። ሓይሊ ጥዑም ቃላት ንምፍላጥ ብኸምዚ ተኾስኪሶም ዝዓበዩ እሞ ዝተዓወቱ ብምዕዛብ ጥራይ ከነረጋግጽ ንኽእል። ስምኦን እውን ኣብዚ ደረጃ ንኽበጽሕ ወላዲቱ ለተገርግሽን ወላዲኡ ኣብርሃምን ጥዑም ቃላት እናነገሩ እዮም ኣዕብዮሞ። ኣዲኡ ንስኻ እቲ ዝበለጸ ኢኻ ክትብሎ እንከላ፣ ኣቦኡ ኸኣ ኣምባሳደር እናበለ እዩ ዝጽውዖ ነይሩ። ንስምኦን እዚ ጥዑም ቃላት እዩ ኣብ ውሽጡ ተስፋ ዘሪኡ ናብዚ ደረጃ ኣብጺሕዎ። ስምኦን ስሉሳዊ ርክብ ዝበሃል ኣብ መንጎ መምህር፣ ወላዲ፣ ተምሃራይ ዝግበር ጥቡቕ ዝምድና ናብዚ ደረጃ ከም ዘብጽሖ እዩ ዝገልጽ። ነዚ ዝርድኡ ወለዱ ምስ መምሃራኑ ናብ ዝምድና ዝኸደ ቅርበት ክምስርቱ ስለ ዝኸኣሉ እዮም ስምኦን ናብ መሳልል ዓወት ክሓኩር ዝኸኣለ። ወለዱ ዘለዎ ጸገም፣ ባህሪ፣ ብልጫ ወዘተ ብምሕባር ንስምኦን ተረባሒ ናይ መምሃራን ምትሕብባር ገይሮሞ። ነዚ ካብ መምሃራኑን መማህርቱን ዝረኸቦ ዕድል ብምጥቃም ድማ ናብ ረብሕኡ ውዒልዎ። ንዝወረደካ ምቕባል ኣገዳሲ ክፋል ህይወትናን ምንባርናን እዩ። ኣብ ህይወት ንዝወረደካ ጸገም ናይ ምቕባል ባህሪ እንተጥሪኻ፣ ዕዉት ኮንካ ናይ ምውጻእ ተኽእሎ ኣለካ። በንጻሩ ናይ ምቕባል ልምዲ እንተዘይብልካ ግን፣ ብሓንቲ ፈተና ጥራይ ክትስነፍ ስለ እትኽእል፣ ንዝመጽእ ብልጫታት ከተስተብህል ዓቕሚ ይውሕደካ። ስለ ዝኾነ ወለዲ ስምኦን እውን ጸገም ውላዶም ከም ብልጫ ስለ ዝረኣይዎ እዮም ነዚ ናይ ሕጂ ዓወት ወዶም ከስተማቕሩ ክኢሎም። ስንኩል ኢሎም ኣብ ገዛ ኮፍ ከየበሉ ዝግብኦም እናገበሩ ዕድላት ስለ ዝኸፈቱሉ እዩ እንሆ ሎሚ ኣብዚ ደረጃ በጺሑ። ስምኦን ወናኒ ልቦናን ዓሚቕ ፍልጠትን ምዃኑ ብዛዕባ ሓጎስ፣ ወልፊ፣ ሞያ፣ መርዓ፣ ዕድል፣ እምነትን ካልእን ዝተዛረቦ ምስ ተዓዘብካ ጥራይ ምምስካር ይከኣል። ቤተልሔም ሲሞና ምዕባይ ኣሕዋቱ ንስምኦን ክኾና እንከለዋ፣ ሶሊሆም ኤልዳና ናኤል ድማ ምንኣሱ እዮም። ስምኦን ንኣሕዋቱ ከም ሓሙሽተ ኣጻብዕቱ ገይሩ እዩ ዝቖጽሮም። እቲ ንስምኦን ኣምባሳደር እናበለ ዘዕብዮ ዝነበረ ኣቦኡ ኣብርሃም ቅድሚ ቁሩብ እዋን ከም ዝዓረፈ እዩ ዝግለጽ። ኣቦኡ ነዚ ቅልጡፍ ምዕባለታቱ ከይረኣየ ምሕላፉ ድማ ኣብ ህይወቱ ዘይርስዖ ፍጻመ ምዃኑ እዩ ስምኦን ዝገልጽ። ስምኦን ነታ ብርሃን ህይወቱ ዝኾነት ወላዲቱ ለተገርግሽ ኣልማዘይ ብምባል ዝገጠመላ ግጥሚ እውን ኣላቶ። ትሕዝቶኣ ኸኣ፣ ኣልማዘይ፣ ኣብ ሰማይ ከለኹ ንሳ እያ ዓለመይ፣ ካብ ሰማይ ዝወረደት ክብርቲ ኣልማዘይ፣ ኣምላኽ ኣይወርድን ሰብ ልኢኹለይ፣ ናይ ፍቕሪ ናይ ለውሃት ናይ ሰላም መምህረይ፣ ኣነ ንኽነብር ንሳ ወጺኣ ካብ ሞት፣ ሰጊራቶ እቲ ዘይስገር ኩነት፣ ልዕሊ ሰብ ጓል ኣንስተይቲ መልኣኽ ኣነስ ኣላትኒ፣ ብኻ ተሪፍኪ ኩሉ እናበላ፣ ብሉጽ ንስኻ ነይራ ሓንቲ ቃላ። በጺሐ ማማየይ ኣብ ድርኩኺት ሕልመይ፣ ሓደ ኢለ ጀሚረ መንገዲ ዓወተይ። ኣዴታተይ ኣይትቑረጻ ተስፋ፣ ሰከንድ ለውጢ ኣለዋ ቀቅድሚ ምሕላፋ። ስንክልና ጸጋ እምበር ጉድለት ኣይኮነን፣ እንተወሓደ ኣምላኽ ከምኡ ይበለን። ኣጆኻ ይደሊ ንጹህ ልቢ ተስፋ፣ ፈውሲ ኣለዎ ንጉሰይ ናይ ግዜ ጉዳያ። ወርሒ ጸልማት ለይቲ ብጸሓይ ትትካእ እያ። ድሕሪ ሓያል ክረምቲ ምድሪ ለምለም ትለብስ እያ። ከምቲ ካሕሳይ ዝበሎ ኣደይስ ሓላል እያ። ናይ መጻኢ መደባት ስምኦን ዝወደአን መጻሕፍትን ንታሪኽ ህይወቱ ትገልጽ ፊልምን ኣጽፊፉ ናብ ህዝቢ ምዝርጋሕ እዩ። ንሕና እውን መፈጸምቱ የርእየና ክንብል ንፈቱ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።